ከምኡ ድማ እቶም ክቡራት ተኸታተልትና እቲ ልባዊ ሰላምታይ ክመሓላልፈሎም ፈቱ። ሰላም ዓለይኩም ወራህመቱላሂ ወበረካቱ። ወዓለይኩም ሰላም ወራህመቱላሂ ወበረካቱ። ከምኡ ንኩሎም ኣብዚ እንሻኣላህ ዝስዕቡና ወይ ከዓ ዝከታተሉ መደብና ሰላም እንዳበልና ናይ ሎመዓልቲ እውን ጀሚርና ኣለና ፕሮግራምና ማለት እዩ። መደባዊ ሰሙናዊ መደብ ናይ ሩቅያ ሸርዕያ። ዝሓለፈ ግዜ ምናልባት ከዘኻኽሮም ዝደሊ ቅድሚ ምእታዊ ናብቲ ብቴሌፎን እውን ክከታተሉና ንዝደልዩ 00447947831417 ከምኡ እውን ኣብ ናይል ሳት ክትረኽቡና ትኽእሉ። ቨርቲካል 11555 ኣብ ናይል ሳት ክትረኽቡና ትኽእሉ ማለት እዩ ቨርቲካል። ስለዚ እንሻኣላህ ሰሙናዊ መደብና እዩ እዚ ናይ ሩቅያ ሸርዕያ። ዝሓለፈ ግዜ ኣቡ ሓኒፋ ምናልባት ብዛዕባ ናይ ማሕጎማ ተዛሪብና ነርና። ማሕጎማ እውን ዳርጋ ብቪድዮ መልክዕ እውን ርኢናዮ። ካብቲ ዝሃብካና እውን ዝተፈላለየ ኣስተምህሮታት ሓሊፍናዮ ማለት እዩ። ምናልባት ካብኡ ዘይተጠቐሰ እንድሕር ኣሎ ኮይኑ ምናልባት ንዓኻ ዕድል ክበካ እየ፣ ግን ሎመዓልቲ ንዛረበሉ ብዛዕባ እቲ ጉድኣቱ ሓደ ሓደ ግዜ ኣብቲ ንሕና ኣተናን ኣለና። ምናልባት መን እዮም እንታወት እዮም ክገብሩ ዝግብኦም ኢልና ብሓፈሽኡ ግን እቶም ክብሪ፣ እቶም ተመክሮ ዘለዎም ብውራሳ ዝረኸብዎ ተመክሮ ዝፈልጥዎ ማለት እዮም። እንደገና ከዓ ሕክምናዊ መልክዕ እውን ዝፈልጥዎ እዮም ማለት እዩ እንሻኣላህ። ስለዚ ናብቲ በዓል ጉዳይ ኢኻ ትኸይድ ማለት እዩ። ሓደ ሰብ እንተ ደኣ ገዛ ክሰርሕ ኮይኑ ናብ ኢንጂነር እዩ ዝኸይድ፣ ናብ ቀምቀማይ ኣይከይድን እዩ። ከምኡ ማለት ከዓ እዚ ናይ ማሕጎማ ድማ ልክዕ ናብቶም ማሕጎማ ዝገብር እዩ ሰብ ዝኸይድ ማለት እዩ። ባዕሉ ክመምዮ ይኽእል እዩ እቲ ሕብረተሰብ ኣብቲ ውሽጦም ዘሎ። ጉድኣታት ክህልዎ ይኽእል እዩ። ምናልባት ገሊኦም ሰባት ብዘይምፍላጥ እውን ኣብ ምጥባሕ ይኹን ኣብ ኩሉ ኩነታቱ ናይ ማሕጎማ ዝበሃል ኣብቲ ኣጠቓቕማ ይኹን ደም ካብ ሓደ ሰብ ናብ ሓደ ሰብ ምኻድ፣ ሓድሽ እዚ ነገር ዘይምጥቃም፣ ምናልባት እዚ ናይ ማሕጎማ እውን እቲ ደምሲ ይጸሪ ድዩ? ካልኣይ ይጥቀምሉ እዮም እቲ ማሕጎማ፣ ሳልሳይ ይጥቀምሉ እዮም ንኻልእ ሰብ። ኣብዚታት ዘሎ ጉድኣታት እውን ክህልው ይኽእል እዩ። ብሕልፊ ኣብቲ ናይ ኤድስ ዝነበረሉ ግዜ ደም ብደም ዝመሓላለፍ እንተኣሽሙ ሕማቕ ነገራት ነይሩ እሞ ከምዚ ዝኣመሰለ ነገራት ጉድኣታት ዝበሃል ኣብ ሕጃማ ክህልው ይኽእል እዩ እሞ እቲ ጉድኣት ናቱ እንታይ እዩ? ምናልባት ካብኡ ክንጅምር፣ ግን ምናልባት ኣብቲ ዝሓለፈ ግዜ ከተጠቓልሎ ትደሊ ነገር እንተለካ ዘይተንከፍናዮ ንዕኡ ትንክፍ ኣቢልካ ናብዚ ክንኣቱ ንኽእል ኢና። ባረከላሁ ፊክ። ትፈደል ሸኽና። بسم الله والصلاة والسلام على رسول الله وعلى آله وصحبه ومن والاه. طبعا ከም በዓል ሒጃማ፣ ሓበ ሰውዳ፣ ማይ ዘምዘም፣ ያኒ ብዙሕ ኣሎ። ረብ الዓለሚን ስብሓነ ወተዓላ ኣብ ቁርኣን ዝጠቀሶ ወይ ድማ ሰይድና ሙሓመድ ሰለላሁ ዐለይሂ ወሰለም ኣብ ሱና ናቶም ዝጠቀሱልና። እዚ ድማ እቲ ሽርዓዊ መድሃኒት ወይ ድማ ፈውሲ ዝበሃል ዓይነት እዩ። እዚ ሽርዓዊ እንታይ ማለት እዩ? ንስኻ ብኢማን ትቕበሎ ነዚ ነገር እዚ። ብዝያዳ ድማ እቶም ሰሓባ ናይ ረሱሉላሂ ሰለላሁ ዐለይሂ ወሰለም ንምንታይ ደኣ ኣላ እዚኣ ከምዚኣ ኮይና ኢሎም ተመሊሶም ኣይሓትዎን እዮም ነይሮም ንረሱሉላሂ ሰለላሁ ዐለይሂ ወሰለም። ለኣኑ እዚ ነገር እዚ ረብል ዓለሚን ስብሓነ ወተዓላ ዝሃቦም ህበት ካብኡ ካብ ኮነ እዚ እቲ ሽፋእ ንብሎ ማለት እዩ። ሕጂ ብኸምኡ እንድዩ ሓታ ኣብቲ ኣወዳድቓ ዘረባ ናይ ረሱሉላሂ ሰለላሁ ዐለይሂ ወሰለም ኣብቲ ቃላት ዝጥቀሙሉ ዝነበሩ ሰይድና ሙሓመድ ሰለላሁ ዐለይሂ ወሰለም ሰለላሁ ዐለይሂ ወሰለም። ንሓንሳብ ይብሉ ነይሮም ደዋእ፣ ما أنزل الله داء إلا وأنزل له دواء። ያኒ ዝኾነ ሕማም ረብል ዓለሚን ስብሓነ ወተዓላ ዝፈጠሮ ሲ ምስኡ ድማ ናቱ ፈውሲ ረብል ዓለሚን ስብሓነ ወተዓላ ፈጢርዎ ኣሎ። ብኸምኡ ኢና ኩሉ ግዜ ንብል ኣብ እስልምና ኣብቲ እምነት ናትና ዘይፍወስ ሕማም የለን። እዚኣ ዘይትፍወስ ሕማም፣ እዚኣ ፈውሲ ዘይብላ ሕማም እያ ክትብል ጌጋ እዩ። ግን ሙምክን ናይ ግድን ኣይኮን ኣብታ እዛ ሕማም እዚኣ ዝዘሀረትላ፣ እዛ ሕማም እዚኣ ዝተረኣየትላ፣ እዛ ሕማም እዚኣ ዝመፀት ሽዑ ንሽዑ እቲ ፈውሲ ናቱ ዝርከብ። ፈረብል ዓለሚን ስብሓነ ወተዓላ ነቶም ሰባት፣ ነቶም ለባማትን ነቶም ምሁራትን ነቶም ሓንጎሎም ዘስርሑ ዘለዉ ረብል ዓለሚን ስብሓነ ወተዓላ የቃልለሎም እቲ መገዲ ናብዛ ፈውሲ እዚኣ ረብል ዓለሚን እዩ ፈጢርዋ ዘሎ፣ ግን ደኣ ኸኒ ኣብዚኣ ድያ ኣብዚኣ ተኸዊላ ነይራ፣ ኣብዚኣ ድያ ኣብዚኣ ተሓቢኣ ነይራ። ንሳቶም ሕጂ በቲ ረብል ዓለሚን ስብሓን ወተዓላ ሂብዎም ዘሎ ከም ደቂ ሰባት እቲ ተኣምሮን እቲ ሓንጎልን እቲ መፍለጢ ኣካል ንዑ ኣስሪሖም እዞም ሰባት እዚኣቶም እቲ ረብል ዓለሚን ስብሓን ወተዓላ ፈጢርዎ ዘሎ ንጠቕሞም ኣበይ ከም ዘሎ ሃሰስ ኢሎም ንክፈልጥዎ ምእንታን ብኸምኡ እዮም ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ ዓሊመሁ መን ዓሊመ ወጃሂለሁ መን ጃሂለ። እቶም ዝፈልጥዎ ንዕኡ ኣብቲ እዋኑ ክፍለጠሉ ዝግብኦ ረብል ዓለሚን ስብሓን ወተዓላ ንዓቶም ይፍለጦም እንታይ ከም ምዃኑ፣ ሽዑ ካብኣቶም ተበጊሱ ጠቕሚ ኮነ ነቲ ሰብ ማለት እዩ። እዚ ኩሉ ግዜ ዝጓንፈና ኣብዚ ንሕና ዘለና ሕጂ ዓለም ብምሉእ እዩ ተሸጊሩ ዘሎ ብዛዕባ ናይ ኮሮና። ጠይብ፣ ያ ጀማዓት ኸይር፣ ተረኺቡ ዶ እቲ ፈውሲ ናቱ ይተረኸበን? ጠይብ፣ መጽናዕቲ ይካየድ ኣሎ ገለመታት። ሃል እዚኣቶም ሰባት እዚኣቶም ክፈጥርዎ እዮም ነቲ መድሃኒት ናይዛ ሕማም እዚኣ? ወላ ረብል ዓለሚን ስብሓን ወተዓላ ፈጢርዎ ኣሎ? ረብል ዓለሚን ፈጢርዎ ኣሎ፣ ግን ካባና ኸዊልዎ ኣሎ። ንሕና ክነስርሖ ኣለና ነቲ ሓንጎልና፣ ነቲ ረብል ዓለሚን ስብሓን ወተዓላ ፈጢርዎ ዘሎ ቅድሚ ሕጂ። ጠይብ፣ ኣበይ ከም ዘሎ ንሕና ክንፈልጦ። ሕጂ እቶም ሰባት የክተሽፉ፣ ይፈልጥዎ ደኣ ኣሎ እምበረይ ይፈጥርዎ ማለት ኣይኮነን። ሕጂ ኣሎ ሰይድና ሙሓመድ ሰለላሁ ዐለይሂ ወሰለም ዝበሎ ሕማም ፈውሲ ናቱ ረብል ዓለሚን ስብሓን ወተዓላ ዝገበረሉ ደዋ ኢሎም። በቲ ሓደ ሸነኽ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም ሽፋእ። እንታይ ደኣ ኣሎ እቲ ፍልልይ ኣብ መንጎ እዚአን ክልተ እዚኣተን ዘሎ ኣደምሶን? ፈውሲ ከምዚ ደዋ ንብሎ ንሓንቲ ነገር ይጠቅም፣ ግን ንኻልእ ኣይጠቅምን እዩ። ሕጂ ንስኻ ናይ ሕማም ርእሲ ትወስዶ ኣፋውስ ዝበካ ሓኪም፣ ወላሂ ስትሞኮ ስለ ዘትዓበትካ፣ ዳሕራይታ ናይ ሕማም ርእሲ ጠቒማትካ ስለ ዝረኣኻያ ንስኻ ንኹሉ ብርኩ ሓሚሙ እዚኣ ኣላትካ። ጠይብ፣ ሓደ ስተሞኮ ሓሚሙ እዚኣ ኣላትካ፣ ወላሂ ጭሩር ኢልዎ ርእሱ እዚኣ ኣላትካ ኣይትብሎን ኢኻ ንስኻ። ናይ ኩሊት ናቱ መድሃኒት ኣለዎ፣ ናይ ከብዲ ኣለዎ፣ ናይ ርእሲ ኣለዎ፣ ናይ ነናተን ሕማም ኣለዎም ኣፋውስ ናተን። ሕጂ እዚ ፈውሲ ደዋ እበሃል ማለት እዩ። እዚኣ ተቐዳመይቲ ነጥቢ ንኹሉ ይሰርሕን እዩ። ንሓንቲ ነገር እያ ትሰርሕ። ካልኣይቲ ድማኒ ሙምክን ትፍውስ፣ ሙምክን ኣይትፍውስን። ብኸምኡ ሕጂ ሓደ ታሪኽ ናይ ሕማም ዘለዎም ሰባት ክልተ፣ ሰለስተ፣ ኣርባዕተ፣ ሓሙሽተ ሓደ ዓይነት ናይ ታሪኽ ዘለዎም ናብ ሓደ ሓኪም ይኸዱ። እሱ እቲ ዝበለጸ ተመክሮ ዘለዎ ብዛዕባ ናይዛ ሕማም እዚኣ ንሰለስተኦም ንኣርባዕቲኦም ሓደ ዓይነት ፈውሲ ህቦም፣ ሓደ ሓዊ፣ እቶም ክልተ ሰለስተ ይሓውዩ። ንምንታይ? ናይ ግድን ኣይኮነን እዚ ፈውሲ እዚ ምስዛ ሕማም እዚኣ፣ ነዛ ሕማም እዚኣ ዘሕዊ ኩሉ ግዜ ዘሕዊ። እዚ ብድሌት ናይ ረብል ዓለሚን ስብሓን ወተዓላ እዩ። ሕወይ ኢልዎ ረብል ዓለሚን፣ ሓቲ እቲ ፈውሲ ይድልየኒ ነይሩ። ኩን ኢልዎ ረብል ዓለሚን ስብሓን ወተዓላ ክኸውን እዩ። ግን ደኣ ኸን ኣስባብ ገይሩ ኣሎ ረብል ዓለሚን ስብሓን ወተዓላ። እቲ ኣስባብ እሱ ስለ ዝኾነ እቲ ዝቋጸጸሮ ነቲ ኣስባብ ረብል ዓለሚን ብላዕሊ ኮይኑ ናይ ግድን ኣይኮነን ሓዊ ኩሉ ግዜ ትንድድ። ናይ ግድን ኣይኮነን ካራ ኩሉ ግዜ ንኩሉ እንዳሓረደት እንከላ ናይ ግድን ኣይኮነን ኩሉ ግዜ ትሓርድ። ረብል ዓለሚን ስብሓን ወተዓላ እቲ ምሕራድ ሂብዋ ዘሎ ክእለት ጠጠው በሊ፣ ጠጠው በሊ ተኢልዎ ኣይትሓረድን እያ። እታ ሓዊ፣ ጠይብ፣ ንኩሉ ተንድድ፣ ረብል ዓለሚን ኣይተንድድ ተኢልዋ ኣይተንድድን እያ። እዚኢታት ምሳሌታት ዝሃበና ረብል ዓለሚን ስብሓን ወተዓላ ኣብ ናይ ዛንታ ናይ ሰይድና እብራሂም ዓለይሂ ሰላም ንጹር እዩ። ንሱ ንባዕሉ ብታ ሓዊ ተሰንድዩ ንወዱ ረብል ዓለሚን ስብሓን ወተዓላ ሕርዶ ምስ በሎ ዶ እታ ካራ ኣብያቶ ሕርሕር ተብሎ ኣብያታ እታ ካራ፣ ለኣኑ ረብል ዓለሚን ስብሓን ወተዓላ፣ ጠይብ፣ ክሕረድ ስለ ዘይደለዮ ንማለቱ ደኣሉ ረብል ዓለሚን ስብሓን ወተዓላ ፈቲንዎ ደኣሉ ንሰይድና እብራሂም፣ ያ እብራሂም ኣንሰደቅተ ሩእያ፣ ኻላስ ይኣክል፣ ንስኻ ሕጂ ኣፍሊጥካ፣ ጠይብ፣ ንስኻን ወድኻን ፍዕለን እቲ ትእዛዝ ናይ ረብል ዓለሚን ስብሓን ወተዓላ ተኽብሮ ከም ምዃንኩም፣ ግን እቲ ዝጎድእ ረብል ዓለሚን ኣይትጉዳእ ተኢልዎ ኣይጎድእን እዩ፣ እትጠቅም ኣይትጥቀም ተኢልዎ ረብል ዓለሚን ስብሓን ወተዓላ ኣይጠቅምን። እዚኣ ብዛዕባ ናይ ፈውሲ። እታ መበል ሳልሰይቲ ነጥቢ እዚኣ ብዛዕባ ናይ ኣፋውስ ንዓኻ ጋራንቲ ይብልካን ማለት ሲ ንዓኻ ዘረጋግጽ ዘተኣማምን እዛ ሕማም እዚኣ በዛ ፈውሲ እዚኣ እንድሕር ደኣ ተፈዊሳ ሲ ተቦንቂራ ጠፊኣ ማለት ኣይኮነን። እዚ ሕማም እዚ ከም ዘይምለስ እቲ ዶክተር ኻላስ እንሀለካ እምበኣርከ እዚኣ እምበኣርከስ ኣብ ልዕሊኡ ፈውሲ ተዋሂብካ ሓዊኻ ሕጂ እምበኣርከስ ንበካ ንሕና ሕጂ ብዚኣ ባጀላ ወላ እንታይ እዩ ዝበሃል ከም ዘይትሓምም በዛ ሕማም እዚኣ ኣይብለካን። መዓኑ እንድሕር ደኣ ኸይድ ካብቲ ሸርዓዊ ዝበሃል እዚኢታት ኩሉ ኣሎ። ቅድም ቀዳድም ሓንቲ ፈውሲ ንኩሉ ትኸውን። ብኸምኡ እዮም ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ الحبة السوداء شفاء من كل داء፣ ካብ ኩሉ ሕማም። ኣላሁ ኣክበር። ንምንታይ ስለ ዝኾነት? ሽፋእ ስለ ዝኾነት፣ ምሽ ደዋእ ስለ ዝኾነት። ጠይብ፣ ሽፋእ ስለ ዝበላ። ንምንታይ እዩ ማለት ሽፋእ? እዚኣ ካብ ረብል ዓለሚን ስብሓን ወተዓላ ህበት እያ። ንዓኻ ሓንጎል ምስራሕ ኣየድልየካን እዩ። ንስኻትኩም ረብል ዓለሚን ንዓኣ ይኸወላን ኣይሸፈናን ኣይሓበኣን እምበኣር ክትፈለጥዋ ኣይበለካን ረብል ዓለሚን። ኣይፈለጥካያን እዚ ኩሉ ጠቕሞም ዘለዋ። መን ፈለጠ ማይ ዘምዘም ካብ ለውጢ ከም ዘሎ ካብቲ ካልእ እንታይ ዝበሃል ማያት? መን መፍለጦ ነቲ ወዲ ሰብሲ እዚ ፈውስን እቲ ጥቕምን ኣብታ ማይ ዘምዘም ዘሎ? ኢላ ረብል ዓለሚን ስብሓን ወተዓላ ምስ ኣፍለጠና፣ ከምኡ ድማ ሰይድና ሙሓመድ ሰለላሁ ዐለይሂ ወሰለም እዚ ነገር እዚ ምስ ኣበርሁልና ዓለይሂም ሰላቱ ወሰላም። ስለዚ ሲ እዚኢታት ህበት ናይ ረብል ዓለሚን እዩ፣ ሽፋእ ንብሎ ማለት እዩ። ንኩሉ ጠቅም። ካልኣይ ድማኒ፣ እንተ ደኣ እታ ነገር እቲኣ በዛ ፈውሲ ሸርዓዊ ዝኾነ እንድሕር ደኣ ሓውያ ኣይትምለሰን እያ እታ ሕማም እቲኣ። እወ። ኣይትምለሰን። ንበሎ ሕጂ ምሳሌ። ጠይብ፣ ዱዓ መከላኸልን ወሽፋእን እዩ። እንድሕር ደኣ ሓደ ሰብ ሓሚሙ ኣሎ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ ሓደ ሰብ ሓሚሙ ሰብ በጽሕዎ፣ ኸላስ ተበጺሑ ማለት እዩ። እዚ ሕጂ ብጣዕሚ፣ ያኒ ኣስጊእዎ እቲ ሕማም ኣደቂስዎ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ ዝኾነ ወዲ ሰብ ሓሚሙ ኣብ ዓራት ደቂሱ ዘሎ እዛ ሕማም ናቱ ሕማም ናይ ሞት ጥራይ ኣይትኾን። እዚ እቲ ሙቀዲማት፣ እቲ ኣቐድም ኣቢሉ ዝመጽእ ዘሎ ቅድሚ ናይ ሞት ዘሎ፣ እዚ ራሕማ ካብ ረብል ዓለሚን ስብሓን ወተዓላ እዩ። እዚ ንባዕሉ ጠቕሚ እዩ ነቲ ወዲ ሰብ፣ ክንደይ እዩ ዘራግፈሉ ካብቲ ዘንብታት ናቱ። እዚ ዝኣመሰለ ሕማም ጥራይ ኣይኮን ደኣ እምበረይ፣ ዝኾነ ካልእ ሕማም ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም 10 ሰባት በጺሖሞ ነዚ ሰብ እዚ። ምሽ ኣራንሺ ሒዞም፣ ምሽ ቱፋሕ ሒዞም፣ ላ፣ 10 ሰባት እታ ዝበለጸ ጥቕሚ ዝገብርዎ ወይ ድማ ዝህብዎ ነዚ ሰብ እዚ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም 10 ሰባት፣ ተፈላለየ እዋን፣ ተፈላለየ ሰባት፣ ዘይፋለጡ ክኾኑ ይኽእሉ እዮም እዞም ሰባት እዚኣቶም፣ ኣብ ተፈላለየ እዋናት መጺኦም፣ ግን ሓንቲ ነገር ኩላቶም ዝፈጸምዋ፣ ኣብዛ ግንባሩ ኢዶም ሒዞም፣ ጠይብ፣ بسم الله الذي لا يضر مع اسمه شيء في الأرض ولا في السماء وهو السميع العليم ሸውዓተ ግዜ እንድሕር ደኣ ዱዓ ገይሮምሉ፣ 10 ሰባት ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ እዚ ሰብ እዚ ብድድ ኢሉ ካብዛ ሕማም ናቱ ከብል እዩ። ያኒ ክሓዊ። እንታይ እዩ ዘሕውዮ ዘሎ እቲ ፋውስ? ላ፣ እዛ ዱዓ እዚኣ። እታ ሸርጥ ናታ፣ እታ ስነ ኮነት ገይሮማ ዘለዉ ሰይድና ሙሓመድ ሰለላሁ ዐለይሂ ወሰለም ኣብዚኣ፣ 10 ዝኾኑ ሰባት ሳልሒን፣ እንሻኣላህ ተዓላ፣ ጠይብ፣ ክበጽሕዎ ክመጹ እንከለዉ፣ ሓንቲ ነገር ክገብርዋ ዝግብኦም፣ ንስኻ ክትበጽሖ እንከለኻ፣ ነቲ ዝሓመመ ሰብ፣ ኣራንሺ ሒዝካ ኣይትኸይድ፣ ዋላ እንታይ ዝበሃል፣ ክንድቲ ኣይኮነን ኣገዳሲ። እታ ሓንቲ ዘላ ግን፣ ክትጠቕሞ ነዚ ሰብ እዚ፣ እዚኣ ሱና እዚኣ ግበር። ሕጂ ረኣየ እዚኣ። እወ። ካልኣይቲ፣ እዚኣ ሕጂ ካልኣይቲ ብዙሕ ሰብ ዘይገብራ እዩ፣ ኣቡ ሓኒፋ። ኣይፈልጥዎን ስለ ዝኾኑ እቶም ሰባት። እወ። መብዛሕትና ሕጂ ኣብቲ ክቡር ዝኾነ ዝኸበረ፣ ኣብቲ ድህሱስ ዝኾነ ብኢድካ ዝተሓዝ፣ ኣብቲ ዝለዓለ እዚታት መስለና ማለት እዩ። ሕጂ እዚኣ ፈውሲ እዚኣ ብክንዲ እዚኣ፣ ግን ካብኣ ትኸብር ኣላ ሓንቲ ፈውሲ። እሞ ዝያዳ እንድሕር ከፊልካሲ፣ ጠይብ፣ ዝያዳ መረጋገጺ ህበካ ናቲ እንታይ እዩ? እዚ እቲ ሓንጎል ናይቲ ወዲ ሰብ እዩ። ግን ንስኻ ተመሊስካ እንድሕር ርኢኻዮ፣ በላሽ፣ ብበላሽ፣ ብበላሽ፣ እዚ ብበላሽ፣ ወላ ሓንቲ እንታይ ዝበሃል ኣይትኸፍለሉ፣ ወላ እንታይ ዝበሃል። ዱዓ ንፋስ እዩ። بسم الله الذي لا يضر مع اسمه شيء في الأرض ولا في السماء وهو السميع العليم። ግን ደኣ ኸኒ ረብል ዓለሚን ስብሓነ ወተዓላ ሰበብ ይገብሮ፣ ከምቲ ካልእ ነገራት ረብል ዓለሚን ስብሓነ ወተዓላ ሰበብ ዝገብሮ፣ ጠይብ፣ መሕወይ ናይዚ ወዲ ሰብ እዚ። በቲ ሓደ ሸነኽ እንታይ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም? መከላኸሊ፣ ከምኡ ድማ መድሓኒ ነዚ ወዲ ሰብ እዚ። ሓደ ሰብ ተወጺዑ ርኢኻዮ፣ ኣብ ዝኾነ ወጽዓ፣ ሕማም ለጊብዎ፣ ሙሲባ ድዩ ረኺብዎ፣ ገለ ድዩ ቢልዎ፣ ትብል፣ الحمد لله الذي عافاني مما ابتلاك به وفضلني على كثير من خلقه تفضيلا، أو الحمد لله الذي عافانا مما ابتلاك به وفضلنا على كثير من خلقه تفضيلا። ኣልሓምዱሊላህ ረብል ዓለሚን ዘድሓነኒ ካብዛ ኣባኻ ዝወዓለ። ምሽ ዓው ኢልካ ኣይኮነ ክትብሎ፣ ስቡ ልቡ ይትስበሮ ወላ ነዚ ሰብ እዚ እንታይ እዩ ዝበሃል፣ ምሽ ኣለካ ሕማቕ ከይስምዖ ዓው ኢልካ ኣይኮንካን። እዚኣ ኣብ መንጎኻን ኣብ መንጎ ነብስኻን። ሓደ ሙብተላ፣ ሓደ ተወጽዐ፣ ተሸገረ፣ ዝሓመመ፣ ገለ እንድሕር ሪኢኻ፣ ኣታካ ብኢማን፣ እዚኣ ነገር እዚኣ እብላ ኣለኹ፣ ረብል ዓለሚን ዝሰምዓ፣ እንሻኣላህ ተዓላ፣ እታ ትሕዝቶ ሒዛቶ ዘላ እዛ ዱዓ እዚኣ ጠቕሚ ረብል ዓለሚን ክበኒ እዩ፣ ኢማናን ወሕቲሳበን። ጠይብ፣ ከምቲ ዝበሉና ሰይድና ሙሓመድ ሰለላሁ ዐለይሂ ወሰለም ብዛዕባ ናይ ረመዳን፣ ብዛዕባ ናይ ለይለቱል ቀድር፣ ኢማን ወሕቲሳብ፣ እስኻ ተሕተስብ፣ እንሻኣላህ ረብል ዓለሚን እዚኣ ነገር እዚኣ ክቕበላ እዩ። ከምኡ ድማ እዛ ዱዓ እዚኣ ንባዕላ ጠቕሚ ኣለዋ ኢልካ እንድሕር እዛ ዱዓ ኢልካ እያ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ መዋእልካ ነቢርካ እስኻ ኣብዛ ዓለም እዛ ሕማም እዚኣ ንዓኻ ኣይትለግበካን እያ ብፍጹም። ኤድስ ኣለዎ ሓደ ሰብ፣ ንስኻ ትብል፣ الحمد لله الذي عافاني مما ابتلاه به። طيب؟ وفضلني على كثير من خلقه تفضيلا። እዛ ሕማም እዚኣ ንዓኻ ኣይትለግበካን እያ። ሰረጣን ኣለዎ ሓደ ሰብ፣ ከምኣ ጌርካ ዱዓ ጌርካ፣ እንሻኣላህ ተዓላ፣ እዛ ነገር እዚኣ ኣይትብለካን እያ። ጠይብ፣ ፈእዚኢታት ሕጂ እንታይ የርእየና ኣሎ ማለት እዩ? እቲ ናይ ረብል ዓለሚን ስብሓነ ወተዓላ ሽፋእ ዝገበሮ፣ ጠይብ፣ ከምቲ መድሃኒ ዝገበሮ ረብል ዓለሚን ስብሓነ ወተዓላ ኣይኮነን። እቲ መድሃኒ፣ እቲ ኣፋውስ፣ እዚ ያኒ ናብቲ ወዲ ሰብ እንድዩ ረብል ዓለሚን ስብሓነ ወተዓላ ጸጊዕዎ ዘሎ። ንሕና በቲ ድኹም ሕልነትና፣ በቲ ድኹም ፍልጠትና ንዑ ሒኹ ኢልና ኣቃሚምና ገለመታት ንህቦ ነቲ ሰብ፣ ክንዲ እቲ ንሕና ክእለት ዘለናን ተመክሮ ዘለና ጥቕሚ ናቱ ንረኣይ ማለት እዩ። ናይ ግድን ኣይኮን ረቢ ልዓለሚን ስብሓን ወተዓላ ኣብዚኣ እምበኣርከስ እንታይ እዩ ዝበሃል ዝኣቱ እቲ ናይ ቀደር ናይ ረብና ካላስ ናባና ገዲፍዎ ማለት እዩ ረቢ ልዓለሚን ስብሓን ወተዓላ። ግን ንስኻ ናብቲ ናቱ ክትከይድ እንከለኻ ብኢማን፣ ሕጂ እቶም ካልኦት ይብለካ እንታይ እዚ ማይ ማይ እንድዩ እዚ እሞ ከምቲ ካልእ ማይ ኣይኮነን። ንምንታይ? ቅዱስ ዝኾነ ማይ ስለ ዝኾነ። ናይ ግድን ኣይኮን ኣነ ሓንጎይለ ስሪሐ ሲ ናይ ግድን ክንመራመረሉ ኣለና። ጋና ከይኣመና እንከለና ሲ ንመራመረሉ እሞ ንሓዞ እሞ ነቲ ጥቕሚ ናቱ ገለመታት ዳሕራይ ንኣምነሉ ክትብል ከለኻ ስኻ ነቲ ኢማን ናትካ ኣይበልካዮን ኣይፅደቕካዮን ወይ ድማ ንሕና ኣይተቐበልካዮን። ግን ንሕና ከም ሙእሚኒን እዚኢታት ሓቂ ከም ምዃኑ እንተ ደኣ እቲ ጥቕስታት እቲ ብቑዕ ዝኾነ ናብ ረሱሉላሂ ሰለላሁ ዐለይሂ ወሰለም ብርግፅ ጠይብ ዝበፅሕ ወይ ድማ ረሱሉላሂ ከም ዝበልዎ ርግፀኛታት እንድሕር ኮይና ኣሓዲት ሰሒሓ ጠይብ ኸላስ እዚ ነገር እዚ ኢማን እዩ ንዓና ንቕበሎ ልክዕ ከምታ ሰይድና ሙሓመድ ሰለላሁ ዐለይሂ ወሰለም ዝበላ። ወሰይድና ሙሓመድ ሰለላሁ ዐለይሂ ወሰለም እዛ ነገር እዚኣ ከመልክቱና ዝዝከረካ ሓደ ሰብኣይ መፂኡ ኢልዎም ያ ረሱሉላህ ሓወይ ኣብ ገዛ ሓሚሙ ገዲፈዮ ከብዱ ተቐሪፁ ከብዱ ገለ ኢሎሞ ሰይድና ሙሓመድ ሰለላሁ ዐለይሂ ወሰለም እስቂህ ዓሰለን መዓር እንታይ ዝበሃል በፅቢፅካ ስትዮ። ከይዱ ስትዮ ተመሊሱ ወላሂ ኣይሓሾን። ካልኣይ ደጊሞም ረሱሉላህ ሰለላሁ ዐለይሂ ወሰለም ኢሎሞ ስትዮ መዓር ስትዮ። መበል ሳልሳይ ተመሊሱ ኢሎሞ ረሱሉላህ ሰለላሁ ዐለይሂ ወሰለም እስቂህ ዓሰለን ኪድ ማይ በፅቢፅካ እንታይ እዩ ዝበሃል ሰደቀ ላሁ ወከዘበ በጥኑ ኣኺክ ንዓይ እምበኣርከስ ኣብዚ ሕጂ ንዓይ ክተደባልቐኒ ወይ ድማ ክተብለኒ ይኮንካን ረቢ ልዓለሚን ስብሓን ወተዓላ ፈውሲ ኢልዋ እያ ፈውሲ እያ። እታ ከብዲ ናይቲ ሓውካ ደኣላ ተታልለና ዘላ እምበረይ እቲ ዝበልኩኻ እኮ ፈውሲ እዩ። ወፍዕለን ዳሕራይ መበል ሳልሰይቲ ምስ ሃቦ ሓውዩ። እብን ልቀይም ረሒመሁላህ ተዓላ ኣብ ዛድ ልመዓድ ኣብቲ ናይ ጥብ ነበዊ ዝብል ክገልፃ እንከሎ ነዚኣ እንታይ ኢሉ? ስብሓንላህ ሰይድና ሙሓመድ ሰለላሁ ዐለይሂ ወሰለም ደጋጊሞም ሰለስተ ግዜ ክብልዎ እንከለዉ እቲ ኣፋውስ ንሓንሳብ ምሽ ይብለካ እቲ ዶክተር ንሓደ ሰሙን ዝኸውን ውሰዶ። ንስኻ ሕጂ ናይ ሰሙን ሓንቲ ንሓንሳብ ወሲድካያ እንታይ ኣለኒ ኣነ ሰሙን ትፅበ ሕጂ ሕጂ ክሓዊ ደልየ ኣለኹ ናይ ሰሙን ክትወስዶ ንስኻ እንታይ ገይረካ ይጎድኣካ። እቲ ፈውሲ እንታይ ከመይ ዝኸውን ማለት እዩ? ተኣኻኺቡ ተጠራቂሙ ተኣቢሉ ድሕሪ ክንደይ ቅነ ይብለካ ይጠቕመካ ማለት እዩ። ከምኡ ድማ እተን ቀዳሞት ዝሃቦ እኹላት ኣይነበራን። ኣብታ ካልኣይቲ ምስ ወሰኾ ጠይብ ደሓን እቲ ጥቕሚ ናተን ቁሩብ ትለይ ኣብታ መበል ሳልሰይቲ ኣብታ ልክዕ ዓቐን ናታ ምስ በፅሓት እቲ ፈውሲ ተረኺቡ ማለት እዩ። ሕጂ ብዛዕባ ናይ ሒጃማ ድማ ኣብኡ እዩ ከምዚ ጌርና ክንረድኦ ኣለና እንሻላ ብኢዝኒላህ ዓዘ ወጀል። ብኸምኡ ኢና ንብል ሒጃማ። ጠይብ ሕጂ ቅድሚ ናብታ ሒጃማ ምናልባት እስኪ ሓንቲ ሕቶ ነይራ እሞ ከይንርስዓ ደሓር ወይ ከዓ ግዜ ከይኣኽለና ንዓ መሊስካ ናብቲ ሒጃማ ንኣቱ ማለት እዩ። ሓንቲ እንታይ ትብል ኣላ? ብዙሕ ግዜ ሩቅያ ገይረ ስኒ ክሓዊ ኣይከኣልኩን ኢላ ማለት እዩ። ጋና ኣሎ እቲ ብጣዕሚ ተሸጊረ ብጣዕሚ ብዙሕ ፀገም ኣለኒ ግን ብዙሕ ግዜ ሩቅያ ገይረ ይምለሰን ወላ ሓንቲ ናይ ምምሕያሽ ነገር ቁሩብ ኣለኒ ግን እቲ ነገር ፍፁም ክኸይድ ኣይከኣለን ኢላ እሞ ካብ ምንታይ እዩ ሓደ ሓደ ሰባት ነዊሕ ግዜ ይገብሩ እሞ ካብቲ ነገር ዘይገላገሉ? ኣርባዕተ ነገራት ኣለዋ። ጠይብ እታ ቀዳመይቲ ጠብዓን እንታይ ኣለና ኣብ ሩቅያ ራቂ እቲ ሩቅያ ዝገብር እቲ ዝብሎ ዘሎ እቲ ነታ ሩቅያ ዝቅበላ ዘሎ እዚኣቶም ሰለስተ እዮም። እዚኣቶም ሰለስተ ኣርካን እዚኣቶም። ሕጂ እቲ ሩቅያ ዝገብር ዘሎ ሙምኪን ንሱ ስብሓንላህ ብውሽጡ እንታይ ዝበሃል ኣይኮነን ክንዲ እቲ ኢማን ዘሎ ብዛዕባ ናይ ዝብሎ ዘሎ ኣይኮነን። ሕጂ ንዑ ረቢ ልዓለሚን ስብሓን ወተዓላ በዚኣ ዝኣክል ንሱ ሳድቅ ስለ ዝኾነ ንፅህና ብንፅህት ወይ ድማ ብንፅህና ስለ ዘይብሎ ዘሎ ነቲ ወይ ድማ ዝቕርኦ ዘሎ ነቲ ሩቅያ ረቢ ልዓለሚን ስብሓን ወተዓላ ነቲ ሽፋእ ናትካ የደንጉዮ ብሰንኪ ናይቲ ሩቅያ ዝገብረልካ ዘሎ ወይ ድማ እቲ ዝብሎ ዘሎ እዚ ሰብ እዚ። ገሊኦም ኣለዉ እኮ ስብሓንላ ወላ ሓንቲ እንታይ ዝበሃል የብሉን። ንሰምዖም ሕጂ እቲ ሰብ ክማሚ ስለ ዘይክእል መን እቶም ዕልሚ ዘለዎም ዕልሚ ዘይብሎምን መን እዩ ክእለት ዘለዎ ክእለት ዘይብሎም ክማሚ ስለ ዘይክእል ዝኾነ ሰብ ዓዕ ናይ ዝበለ ላስ እዚ እንታይ ዝበሃል ይመስሎም ማለት እዩ። ንሓንሳብ ድማ ረቢ ልዓለሚን ስብሓን ወተዓላ ብሓደ ሸነኽ ጠይብ እዛ ነገር እዚኣ ከም ትርከብ ገብራ ትሰምዖም ገሊኦም ኣብቲ ቁርኣን ናቱ ስብሓንላህ ነቲ ቁርኣን እዚ እትብሎ ኣፍካ ሕተም ኪድ ተዓለም ተዓለም ኪድ እንታይ ዝበሃል ንስኻ ገና ኦኬ ንባዕልኻ እቲ ትقرኦ ዘለኻ ከምዚ ጌርካ ተጃሂርካ ንስኻ ቅድሚ ሰብሲ ጌጋ እዩ። ጠይብ ለኣኑ ኦኬ። ነቲ ትርጉማት፣ እዋ፣ ነቲ ተመሊሳ ኣላ ትርጉም ሕጂ፣ ናይቲ እዋ፣ ቁርኣን፣ ኣብያ ጸኒሓ። እዋ። እዋ። ተፈደል። ነቲ ትርጉማት ናይቲ ቁርኣን እንዳቀራእካ ከለኻ ነዚ ቁርኣን ብልካ ነቲ ትርጉም ናይቲ ቁርኣንን ነቲ ማዕና ነቲ ትሕዝቶ ናቱ ንስኻ ትለዋውጦን ትቀያይሮን። እዚ ኣይኮነን ዘረባ ናይ ረብል ዓለሚን። እዚ ትብሎ ዘለኻ ዘረባ ናይ ረብል ዓለሚን ስብሓነ ወተዓላ ኣይኮነን ኣበደን። እዚ ናትካ ከምኡ መሲሉካ ንዓኻ ናትካ እዩ። ግን ሕጂ ሲ እቲ ኦኬ፣ ካባኻ ድያ ምናልባት፣ ክቡራት ሰማዕትና፣ ምናልባት ክሳብ ተመሊሱ ዝመጽእ ኣቡ ሓኒፋ ናይ መስመር ጸገም ክህልዎ ይኽእል እዩ። ኣለኹ። ተፈደል ኣቡ ሓኒፋ፣ እስኪ፣ እዋ፣ ትቋረጽ ኣላ፣ እንታይ ኮይኑ እንደ፣ እዋ። ተፈደል። ናይ ኮኔክሽን ቴክኒክ። እዋ፣ ተፈደል። ኢልና ሙምኪን እቲ ዝቕራእ ዘሎ ሪኢኻ ኣላ፣ ብኸምዚ ናይ ግድን ንሕና ክነብል ኣለና ማለት እዩ። እቶም ንኣምኖም፣ ኢንሻኣላህ ተዓላ፣ እዚኣቶም እቲ ዝቐርእዎ ዘለዉ፣ እዚ እዩ እቲ ቃላት ናይ ረብል ዓለሚን፣ እሱ እዩ እቲ ሽፋእ ዘለዎ፣ ምሽ እቲ ሓደ መሲልዎ ዝቐርኦ ዘሎ። ሰብ እኮ ስብሓን ነቲ ቁርኣን ይቐርኦ፣ እቲ ቁርኣን እንዳነጠቆ እንከሎ፣ እቲ ቁርኣን እንዳረገሞ እንከሎ። ጠይብ፣ ኣብ መንጎኻን ኣብ መንጎ ነፍስኻ እንዳተማሃርካ እንከለኻ፣ ከምታ ዝበላ ሰይድና ሙሓመድ ሰለላሁ ዐለይሂ ወሰለም፣ ጠይብ፣ እቲ ንቁርኣን ዝቐርኦ ወላ እንዳኸበዶ እንከሎ፣ ረብል ዓለሚን ክልተ ኣጅር ህቦ። ኣጅር ናይ ምፍታኑን ኣጅር ናይ ዝቐርኦ ዘሎ፣ ናይ ትኽብደት ዝኸብዶ ዘሎ። ግን ንስኻ ክፍውስ ኢልካ እንዳተጃሃርካ ኣብ ቅድሚ ሰብ ቀሪብካ ንስኻ ሓንካስ ወይ ድማ፣ ኦኬ፣ እንታይ ዝበሃል ንባዕልኻ ማለት ሲ ሓደ፣ ያኒ፣ ዓይነል ከሪም ዝኾነ ሰብ ክመሪሕ ገለማታት ክብለካ ትብሎ ኣላ። ንስኻ ትምራሕ እምበር ኣይትመርሕን ኢኻ። ትብሎ በዚ። እዚኣ እታ መበል ካልኣይቲ፣ እታ መበል ሳልሰይቲ ሙምኪን ሓደ ሰብ ሩቅያ ግበረሉ። ናብ ሩቅያ ከይድ ገለመታት፣ ግን ንሱ ዘለዎ ሽርክያት፣ ሙምኪን ንሱ ዘለዎ ብድዕያት፣ እሱ ኣይፈልጥን እዩ። ሓደ ከልካሊ ነቲ ናይ ረብል ዓለሚን ስብሓነ ወተዓላ ጥቕሚ ገይርዎ ዘሎ ሩቅያ፣ ጠይብ፣ ንኻይመጽእ ሙሉእ ብምሉኡ ንኻይጥቀም እዚ ሰብ እዚ ዝዓግቶ ሓደ ሓደ ካብቲ ጠባያት ናቱ ወይ ድማ ሓደ ካብቲ ናቱ፣ ያኒ ኣብቲ ህይወቱ ዝርከብ ነገራት ክኸውን ይኽእል እዩ። ንስኻ እንታይ ኢኻ ትብል ማለት እዩ? ጠይብ፣ ሃሰስ በል። ካባኻ ድዩ? እንታይ ኢኻ ንስኻ ሓደ ጌጋ ትገብሮ ዘለኻ? ማዕረ ረብል ዓለሚን ስብሓነ ወተዓላ ሲ እቲ ሽፋእ ናይቲ ቁርኣን ራሕመተን ሊልሙእሚኒን፣ ነቶም ሙእሚኒን ብኡ ዝኣምኑ፣ ወዳሕራይ ድማ ራሕማ እዩ ረብል ዓለሚን ዝህቦ ዘሎ። እዚ ራሕማ ካብ ረብል ዓለሚን እዩ። እዚ ህበት እዩ ካብ ረብል ዓለሚን ስብሓነ ወተዓላ። ስለዚ ንምንታይ ደኣ ኮሊፉካ ዘሎ ረብል ዓለሚን ስብሓነ ወተዓላ ካብቲ ናቲ ጠቕሚ ናይቲ ራሕማ ናቱ ነታ ነፍስኻ? እታ መበል ራብዐይቲ ኣደምሶን፣ ሙምኪን እዚኣተን ኩላተን ተማሊአን ኣለዋ። ማሻኣላህ እቶም ቁርኣን ዝቐርኡልና፣ ማሻኣላህ ተባረከላህ፣ ኣልሓምዱሊላህ፣ ሙእሚኒን፣ ኣትቅያ፣ ሳሊሒን። ጠይብ፣ ኸይር ደልዮምልና እዮም። ዳሕራይ ማለት ማሻኣላህ ተባረከላህ፣ ነቲ እንታይ እዩ ዝበሃል፣ ነቲ ቁርኣን ዝቐርእዎ ዘለዉ ድማ ብደንቢ በቲ ኣሕካም ናቱ፣ በቲ ሕግታት ናቱ እዮም ዝቐርእዎ ዘለዉ፣ ማሻኣላህ ተባረከላህ። ኣነ ድማ ማሻኣላህ ተባረከላህ ካብ፣ ያኒ እቲ ዒላጅ ናተይ ካብ ዝጅምር ኣልሓምዱሊላህ ዝኾነ ረብል ዓለሚን ክሕርቕ እዩ ዝብሎ ነገራት ኩሉ ኣነ ያኒ ስብሓን ካብ ህይወተይ ኣልየ እየ። እንታይ ኮይነ ደኣ ኣላ እዛ ነገር እዚኣ ዘይኮነት? እዚ ናይ ረብል ዓለሚን ኢራዳ እዩ። እታ መበል ራብዐይቲ ዘላ ረብል ዓለሚን ስብሓን ወተዓላ ኸይር ደልዩልካ። ወዓሳ ኣን ተክረሁ ሸይአን ኸይሩን ወሁወ ኸይሩን ለኩም። ፈትብሎ ነቲ ወዲ ሰብ ከምዚ እንዳበልካ እንዳተሸገርካ ግን ምስ ረብል ዓለሚን ለጊብካ፣ ንረብል ዓለሚን እንዳዘከርካ፣ ቁርኣንካ እንዳቀራእካ፣ ጋና ብሰንኪ ተስፋ ዘለካ ማለት እዩ። ሕጂ ንስኻ ትረኽቦ ዘለኻ ኸይራት፣ እንተ ደኣ ረብል ዓለሚን ስብሓነ ወተዓላ ሎማዓንቲ እታ ፈውስኻ ሂቡካ፣ ሙምኪን ንስኻ ብኡ ጌርካ ዕዘር ኢልካ ህልም ኢልካ ትርሕቕ ካብቲ መገዲ። ሕጂ እዚ ኸይራት ኣምፂእልካ ዘሎ ረብል ዓለሚን ሙምኪን ንጠቕምኻ ስለ ዝኾነ ክቕፅል ደልይዎ እዩ ረብል ዓለሚን ስብሓነ ወተዓላ። ቁሩብ ትለይ ነቲ ሕማም ናትካ ረብል ዓለሚን ስብሓነ ወተዓላ ቀጻሊ ገይርዎ ዘሎ። ኣይተብል ኢኻ፣ ተስፋ ከይቆረጸ፣ እወ። እወ፣ ተስፋ ኣይትቑረጽ። ጠይብ፣ ካብቲ ኸይር ናይ ረብል ዓለሚን ስብሓነ ወተዓላ መሪጹልካን ሓሪልካ ዘሎ ረብል ዓለሚን ስብሓነ ወተዓላ ድማ ነታ ነፍስኻ ኣይትኹለፍ ኢኻ። እወ፣ ደሓር ካብቲ ክትገብሮ ዝግብኣካ ነገራት እውን ድሕር ኣይትበል። ኣዝካር ይኹን፣ ቁርኣን ይኹን፣ ኣብ ሕማቕ ነገር ዘይምቕራብ፣ ዘይምኻድ ገለ፣ ምናልባት እዚታት ዘጠቓለለ ኸውን። ጠይብ፣ ባረከላሁ ፊክ። ምናልባት እዚኣ ኣብ መንጎ ስለ ዝተሓተተት እያ። ሓደ ሓደ ሰባት ኣለዉ፣ ቴሌፎን ደዊልናሉ ነይርና እሞ ኣይተቐበለናን ኢሎምን ኣለዉ። እዚኣ ኸዓ ክነግረካ ደሊ ማለት እዩ። ምናልባት መሽቁል ክኸውን ይኽእል እዩ። ኢንሻላህ ኣብ እታ ቴሌፎነይ እንድሕር ረኺቦማ፣ ጠይብ፣ እንታይ እዩ ዝበሃል ክረኽቡ ይኽእሉ እዮም ብዋትሳፕ። ፈታ ቀንዲ እንታይ እዩ ዝበሃል፣ ንሕና ጠብዓን ሕጂ እንታይ እዩ ዝበሃል ስለ ዘለና ኣብዚ ናይ ሎክዳውን፣ እዚ ናይ እዎ፣ ናይ ኮሮና ገለ። ተዓፂና ስለ ዘለና፣ እዎ። እቲ ቴሌፎናት ይበዝሕ፣ ንሓንሳብ ንመን ኢኻ ትምለስ ገለ፣ ብኸምኡ እዎ። ኣነ ቁሩብ ክብል ነቶም ኣሕዋተይን ነተን ኣሓተይን እብሎም፣ በጃኻትኩም ቴክስት ጌርኩም ስደዱለይ ወይ እንታይ ዝበሃል እዎ። ኣብሉኒ። እዛ ምሳና ዘላ ቴሌፎን ድያ ወላ ካልእ ቴሌፎን እያ? ወላ ንሳ እንሻላ ብኢዝኒላህ ዐዘ ወጀል። ኦኬ፣ ስለዚ ቴክስት ግበሩልካ ወይ ከዓ መሊኦም ሪኮርድ ገይሮም ስደዱልካ ማለት እዩ። ብኢዝኒላህ። እዎ። ጠይብ፣ ባረከላሁ ፊክ። ኣብቲ ናይ ሒጃማ እንድሕር ተመሊስና፣ ኣቡ ሓኒፋ፣ ካብቲ ጌጋታት ዝግበር ኣብ ሒጃማ ኢልና ነርና። ምናልባት እንታይ እንታይ እዩ ጌጋታት ዝግበር ሒጃማ? ገለ ሰባት ዝገብርዎ ጌጋታት ኣብቲ ላማ ድዩ ወላ ክጠብሑ ከለዉ ኣዕብዮም ጠቢሖም ኣብ ሽግር ዘውድቖም ኩሉ እዚታት ማለት እዩ። እቲ ሒጃማ ክበሃል ከሎ ካብ ክሳብ ዘሎ ስኒታ ሒጃማ ሰብ ዝገብር እንታይ ዓይነት ሰብ ኢልና ነርና። ሕጂ ግን ኣብቲ ውሽጢ ስራሕ ምስ ኣተወ እንታይ እንታይ ጌጋ ዝፍጠረን ኣሎ ወይ እንታይ ብዘይ ምግባሩ እዩ ጌጋ ዝፍጠር? ኦኬ። ጠብዓን ብዙሕ፣ ብዙሕ፣ ብዙሕ እቲ ነጥብታት ኣብዚ ሓደ ሰብ ክዝክሮ ዝኽእል ማለት እዩ። እታ ቀዳመይቲ እቲ ጌጋ ብዛዕባ ናይ ገሊኦም ኣለዉ ሕጃማ ኢልካ ትኸዶ ብለካ 17፣ 19፣ 21 ምስ ኮና እቲ ናይ እስላማዊ ካለንደር ምጻእ። ጠይብ፣ እዚኣ ብዓቢ፣ ያኒ፣ ከመይ ክብለካ፣ ጌጋ ትርድእዎ ብዙሓት ሰባት ኣለዉ ማለት እዩ። እዚ 17፣ 19፣ 21 ዝብልና እዚ ነቶም ከም ሱና ወይ ድማ ምሻለካ ከምዚ ናይ፣ ያኒ ኣያመል ቤት ሕማም ማለት የብሉን። እዋኒ ሕማም የብሉን፣ ግን ኣኸኒ ጠቕሚ ናይቲ ሕጃማ ክረክብ ኢለ ዝገብሮ እንድሕር ኮይኑ ንብሎ፣ እሞ እቲ ዝበለፀ እዋን ትረኽበሎ ናይቲ ጠቕሚ ናቱ እንሻላ ተዓላ ኣብዘን ሰለስተ መዓልቲ እዚኣተን። እቲ ዝሓመመ ሰብ ብዘይግድስ ብቐትሪ ድዩ፣ ጠይብ፣ ያኒ ምሸት ድዩ፣ ኣብ ግዜ ሃሩር ወላ ኣብ ግዜ ቁሪ ፈውሱ ስለ ዝኾነ እቲ ፈውሲ ኣይትብለን፣ ኣይትውስነሉ ኢኻ ግዜ። እዋን እቲ ግዜ ኣብተን ዘድልዮ ተብሎ ማለት እዩ። እዚኣ ተቐዳመይቲ ዘላ፣ ያኒ እተን ዕለት ግን ኣብቲ ወርሒ ግን እንታይ እንታይ ኢልካ? 17? 17፣ 19፣ 21። 19፣ 21። እዚአን እዚኣተን ኦድ ተን ናይ ተኣሽሙ ዝኾነ። እዋ። እዚኣተን እንሻላ ተዓላ ዝመፅእ ዘሎ ሰሙን እዋ። ንዛረበለን። ለኣኑ፣ ክንሪኦ። ሕክማ ናቱ ኣለዎ። ኦኬ። ንምንታይ እዩ ኣብዘን መዓልትታት እዚኣተን ቅድሚአን እንታይ መፃና መስለካ፣ ኣደምሶን? እዋ። እተን ሰለስተ መዓልቲ ኣብ ወርሒ ዝጾመ ይብሉና ምሽ ሰይድና ሙሓመድ ሰለላሁ ዐለይሂ ወሰለም? ኣያም ኣልቢድ። ቢድ ማለት እዩ። እዋ። 13፣ 14፣ 15። እዚአን ሰለስተ መዓልቲ እዚኣተን ካብተን ተፈተዋ፣ ጠይብ፣ ጾመን፣ እዋ። ረብል ዓለሚን ስብሓነ ወተዓላ ዝፈትዎ ማለት እዩ። ጠብዓን እዋ። እዚ ዝቋፃፀር በቲ ናይ ፈረንጂ እንታይ ዝበሃል ኣይኮነን። ዲሰምበር፣ ኖቨምበር እንታይ ዝበሃል ኣይኮነን። ንሕና ሂጅሪ። ዝብለና እቲ ናይ ሂጅሪ። እዋ። ጠይብ፣ ያኒ ሸዋል፣ ዙልቅዒዳ፣ ዙልሕጃ ገለ እንዳበልካ እዚ ኢስላሚክ ካላንደር ክንብል፣ እዋ። ኣብቲ ናይ ኢስላሚክ ካለንደር ማለት እዩ። ንሕና እንሻላ ምስ ተረጋግፅና 13፣ 14፣ 15 ጼምናየን ንቕኒ፣ ጼምናየን ንቕኒ። እዋ። ዳሕራይ 17፣ 19። እወ፣ ድምፂ ኣበይ ኣሎ? እወ። ክቡራት ሰማዕትና፣ እስኪ ድምፂ ኣበይ ኣሎ? ምናልባት ክምለሰና እዩ። እንሻላ። ኣለኹም ኣለኻ፣ ኣለኹም? ኦኬ። መፂኻ ኣለኻ ብድምፂ፣ እንሻላ። ብሱራ እውን እንሻላ። ክትመፃና። ብኢዝኒላህ። ኦኬ። ባረከላ ፊክ፣ መፂኻ ኣለኻ፣ እንሻላ። ስለዚ 15 ወዲእና፣ 13፣ 14፣ 15 ወዲእና፣ 16 ዓሪፉ ምናልባት 17 ይጅምር ማለት እዩ። እወኒ። እታ ናይ መንጎኦን ዘላ፣ ለኣኖ ኣያም ልውትር፣ ከምቲ ሰይድና ሙሓመድ ሰለላሁ ዐለይሂ ወሰለም ዝብልዎ ዝነበሩ፣ እወ። ጠይብ፣ ኢነ ላሃ ዊትሩን ዩሕቡ ልዊትር። ረብል ዓለሚን ስብሓነ ወተዓላ ሓደ ስለ ዝኾነ፣ ጠይብ፣ ከምኡ ድማ እቲ ያኒ ሓደ ዝሓዘ ቁፅርታት ድማ ፈቱ ረብል ዓለሚን፣ ሓደ፣ ሰለስተ፣ ሓሙሽተ፣ ሸውዓተ፣ ከምኡ እንዳበልካ። ሕጂ ንሕና 13፣ 14፣ 15 እዚኣተን ናይ ጾም እየን። እወ። ተጠባቢቐን ብዘይገድስ 14 ለመንገን ብዘይገድስ እዘን ሰለስተ መዓልቲ እዚኣተን ናይ ጾም እየን። ሓንቲ መዓልቲ ዕሪፎ ከምዛ ዝበልካ ኣደምሶን ሽዑ ኣብቲ 17 እንታይ ዝበሃል ስለ ዝኾነት፣ ዊትር ስለ ዝኾነት፣ ካብኣ ጀሚሩ 19፣ 21 እዘን ሰለስተ መዓልቲ እዚኣተን ድማ መዓልቲ ናይ ማሕጎማ። እወ። እንሻላ ተዓላ። እዚ ንመን እዩ? እዚ ነቲ ኣገዳሲ ዝኾነ ሕማም፣ ያኒ ብማሕጎማ ዝፍወስ ዓይነት ሕማም ዘይብሉ ሰብ እንድሕር ኮይኑ ማለት እዩ። እወ። እንሻላ ተዓላ። ኦኬ። ሕጂ እዘን ሰለስተ መዓልቲ ሸኽ ኣቡ ሓኒፋ፣ እዘን ሰለስተ መዓልቲ 17፣ 19፣ 21 ግድነት ድዩ ወይሲ ኣብ ካልኣይ ትግበር ማለት ከይከውን ከምኡ ከይሓስቦ ሰብ ምናልባት ኣብቲ ካልእ ከ ኣይግበርን ማለት ድዩ? ኖ፣ ኖ፣ ንሕና ንብል ዘለና ነቲ ዝበለፀ ጥቕሚ ማለት እዩ። እዚ እቲ ዝበለፀ እዩ። ኣነ እዋኒ፣ እተን ዝበለፃ እየን፣ ግን ጥቕሚ ደልየ። መዓሲ ኣነሲ፣ ያኒ፣ ሕማም የብሉን ሕጂ። ሕማሙ ያኒ፣ እንታይ ዝበሃል፣ ብማሕጎማ ዝፍወስ እንድሕር ተባሂሉ፣ እዚ ኣይትብሎን ኢኻ፣ ኣይትጎድኦን ኢኻ ንስኻ፣ ብጌጋ ከም ዝኣመሰለ ሓበሬታ ኣይትህቦን ኢኻ፣ ለኣኑ ተወፂዑ ኣሎ ንሱ። እወ፣ ቀጥታ ክትገብረሉ ኣለካ። እዋን ኣታካ ኣብ ዝቐረበ እዋን። ብኸምኡ እዩ። ነቲ ግን ኣነ የብለይን፣ ሕማም የብለይ፣ ወላ እንታይ ዝበሃል የብለይን። ግን ኣኸኒ ቁርብትለይ ድኽመት ስምዓኒ፣ ቁርብትለይ፣ ይርስዕ። ጠይብ፣ ሕጅስ ማሕጎማ ይጠቅም እዩ ነዚኢታት ኢሎም ንገለመታት እዋ። ጠይብ፣ እሞ መዓስ ክገብረን? 17፣ 19፣ ያኒ፣ 21። እወ፣ ጽቡቕ። እንተን ዝበለጸ። ሽዑ መዓስ ክትደግሞ ኣለካ፣ ኖ፣ ንሓንሳብ ትደጋግሞ ኢኻ። እሞ መዓስ ክደግሞ? ጠይብ፣ ዕድሜኻ እዩ ዝውስኖ። ጠይብ፣ ወዲ 30 ዓመት እንድሕር ኮይኑ ኣብ ወርሒ፣ ኣብ 30 መዓልቲ፣ ወዲ 40 ዓመት እንድሕር ኮይኑ ኣብ 40 መዓልቲ፣ ወዲ 50 ዓመት እንድሕር ኮይኑ ኣብ 50 መዓልቲ፣ ወዲ 60 ዓመት እንድሕር ኮይኑ ኣብ 60 መዓልቲ። ጠይብ፣ ከምኡ እንዳበልካ እንታይ እዩ ዝበሃል ተብሎ ማለት እዩ። ትሕቲ ዕድመ ኸኒ ኣሎ ማለት ካብ ክንዚ ንላዕሊ ዕድመ ክኸውን ኣለዎ ዝብል ኣሎ ወላ ኩሉ? ኣበደን። ያኒ 7 ዓመት። ካብ 7 ዓመት ንላዕሊ። 7 ዓመት ኣቢልካ። ገሊኦም ሓታ ገሊኦም ካብቶም ዑለማ ይብሉ ወላ ያኒ ካብኡ ተበለ፣ ተነኣሰ እውን እቲ ማሕጎማ ንዑ ጥቅም እንድሕር ኮይኑ ሕጂ ንበሎ ብርእሱ ወቂዑ፣ ተወቂዑ ሓቢጡ እታ እንታይ ዝበሃል እታ ሕበጥ እቲኣ፣ ደም፣ ንውሽጢ ከይትኣቱ። ኣይከደን። ሕጂ ኣይተመለሰን እቲ ደም። ንሓንሳብ እኮ ምስ ተወቃዕካ እቲ ደም ኣብ እንታይ ዝበሃል ይብል፣ ኣይፈስስን ደም ንደገ። ኣይፈስስን ንደገ ወይ ድማ፣ ጠይብ፣ ኣይምለስን እውን ናብቲ እንታይ ዝበሃል ናቱ። ሕጂ ናይዚ ትብሎ ላ፣ እዚ ማሕጎማ ትገብረሉ። እንሻላ ተዓላ ነዚ ወላ ቆልዓ እንድሕር ኮይኑ ዝጠቕሞ እዩ። ግን ብቐንዲ ካብ 7 ዓመት ንላዕሊ። ጠብዓን እቲ ሕግታት ዓድታት ድማ ናይ ግድን ክነብሎ ኣለና። ክንክተል ኣለና ማለት እዩ። ክንክተል ኣለና። ለኣኑ ኣብ ኦሮባ ገለ ሕጂ ያኒ ዝኾነ ኮይኑ ወዲ ካብ 16 ወይ ድማ 18 ንላዕሊ እንድሕር ኮይኑ እዚ ናቱ ምርጫ ክትብሎም ትኽእል ኢኻ። ባዕሉ እዩ፣ ባዕሉ መፂኡ ገለመታት። ጠይብ፣ ዝኾነ ነገር እንድሕር ኮይኑ ማለት እዩ። ካብኡ ዝነኣሰ እዚ ሓደገኛ ስለ ዝኾነ፣ እንሻላ ተዓላ፣ ኣብቲ ዓድታት ንሕና ዘለናዮ እሱ ዘሎ፣ ያኒ፣ ሕግታት ገለስ ሓደ ሰብ ናይ ግድን፣ እንሻላ ተዓላ፣ እዚታት ከስተባህለሉ ኣለዎ። ድሓር ብቐሊል እውን ንረኽቦ እዩ እቲ ሕክምና። ምናልባት ኣብ ኣውሮፓ ዘሎ ሕጂ ዋላ ተወዲቑ ገለ ቀልጢፉ ሕክምና ገለ ስለ ዝኸይድ፣ ሰርቪስ ናይ ሕክምና እውን ክረክብ ይኽእል እዩ። ብሆስፒታል ወገን ክፍጸም ይኽእል ይኸውን። ጠይብ፣ እንሻላ፣ ትፈደል ኣቡ ሓኒፋ፣ ቀጽል። እቲ ጌጋታት። ኦኬ፣ ካልኣይቲ፣ ጠብዓን፣ እቲ ስውነትና ኣደምሶን፣ ከምቲ ካልእ እንስሳታት ኣይኮንና ንሕና። ማለት ሲ፣ ሕጂ እቲ እንስሳ ስግኡ ስጋ እዩ፣ ስጋ። ምሽ ኣለካ ሕጂ ካብኡ ቁርፅ ኣቢልካ እንድሕር ደኣ ከሽንካዮ ወይ ድማ እንድሕር ደኣ ኣብ ፅብሒ ስሪሕካዮ፣ ከምኣ ኢላ ትብል ማለት እያ። ምሽ? ይበስል። ኦኬ፣ ምስ ወደአት እታ እንታይ ዝበሃል ስጋ ኢኻ ትረክብ ንስኻ ኣብቲ እንታይ ዝበሃል። ስጋ ናይ ወዲ ሰብ ግን ቅልፅም እዩ፣ ኩሉ ብምሉእ ቀላፅም እዩ። ሕጂ እቲ እንድሕር ናይ ወዲ ሰብ ስጋ ተቆሪፁ እንድሕር ኣብ ድስቲ እንድሕር ኣእትዮሞ፣ ያኒ ኣይበስልን እዩ፣ ይመክኽ። ጠይብ፣ ምስ ነዊሕ ምስ ኣበልካዮ ንስኻ ይብል፣ ያኒ ይፍትፈት፣ ይመክኽ እምበረይ ስጋ ኣይብልን እዩ። ሕጂ እቲ ፍልልይ ናይ እንታይ ዝበሃል ናይቲ፣ ያኒ፣ ስውነት ናይቲ ወዲ ሰብ ክመሃሮ ኣለዎ ነቲ እንታይ ዝበሃል ዝግበር ማለት እቲ ሒጃማ ዝገብር። ለኣኑ ንሕና ቅልፅም ቀላፅም ካብ ኮነ እተን ቦታታት ናይ ሒጃማ ትገብረለን፣ ጠይብ፣ ተጠንቀቕ ኢኻ። ኣብ ማእከል ናይታ ቅልፅም እቲኣ ያላ ኩሉ ግዜ ጠቕሚ የብሉን። ክንድቲ ኣብቲ መጨረስታ ናታ። ሕጂ እዛ ቅልፅም እዚኣ ከምዚ ኢላ ትኸይድ ማለት እያ። ዳሕራይ እታ ድሕሪኣ ዘላ ምስ ሓንቲ ትላገብ፣ እታ ድሕሪኣ ዘላ ድማ እንዳበለት ትኸይድ ማለት እዩ። ያላ ሕጂ ጫፍ ኣለዋ፣ ክልተ ጫፍ ኣለዋ። ናብተን ጫፍ ክትከይድ እንከለኻ ዝያዳ ጠቕሚ ኣለዎ። ኣብኡ ድማ እቲ ቀንዲ እቲ ደም ክዕበጥ ወይ ድማ፣ ያኒ ተቢሉ ተኣኪቡ ገለ ትረኽቦ ኣብቲ ናይ መጨረስታ ናይተን ቅልፅም ስለ ዝኾነ መብዛሕቶም እንታይ ይገብር ማለት እዩ? ኻላስ ኣብዚኣ። ያኒ ንሕና ሕጂ ሕጃማ ክንገብር እንከለና ኣደምሶን፣ ጠይብ፣ ኣብቲ ሰበብ ናይዛ ሕማም ዘምፀእ ደኣልካ እምበሪ፣ ኣብቲ ዓላማታትን ምልክታት ናይታ ሕማም ዝረኣየሉ ኣይኮንካን። ናይ ኩሊት ዘለዎ ሕማም ሕጂ ሙምኪን ትሪኦ እቲ ኣስር ናይቲ ኩሊት ኣብ ኣጻብዕቱ ይድንዝዝ የብል ገለመታት። ሕጂ ንሕና እዚኢታት ንፈልጦ ወላሂ እዚ ናይ ኩሊት ስለ ዝኾነ። ሕጂ ናይታ ኩሊት ኣለዋ ቦታታት፣ ጠይብ፣ ሕጃማ ትገብረላ ነታ ኩሊት ዘሕዊ። ሕጂ ንስኻ ኣብ መንጎ ክልተ ኣለኻ። እቲ ዓላማታትን ኣሰር ናታ ኣብ ገለ ኣካላት እዩ ዝረኣይ ዘሎ። ኣብኡ ኢና ንገብሮ። እቲ ቃንዛ ይኹን፣ እቲ ምድንዛዝ ይኹን፣ ንሓንሳብ እውን ሓታ እቲ ቅልፅም ይጭበጠካ፣ ይጭበጥ። ሕጂ እዚኣ ተጨቢጣ ከተብሎ ኣይትኽእልን ኢኻ፣ ሕጂ ክትከፍታ ኣይትኽእልን ኢኻ፣ ዝርግሓ ኣይትኽእልን ኢኻ፣ ተጨቢጣ እዛ እንታይ ዝበሃል፣ ተዓሚኻ ኣላ እታ ቅልፅም ማለት እዩ። ሕጂ ብኻልእ ነገር ክኸውን ይኽእል እዩ፣ ወይ ድማ ንሳ ደኺማ ስለ ዘላ። ሕጂ ኣብኣ ሕጃማ ኣይትገብርን ኢኻ ክሳብ ንሳ ትፈኩስ። እንታይ ክመፅእ ኣለዎ ቅድሚኡ ማለት እዩ? ሕጂ ትሬኒንግ፣ ምልምማድ። ሕጂ እዚኣ ክሳብ ትዝርጋሕን ክሳብ እንታይ ዝበሃል ሰጥ ትብል እዛ ቅልፅም እዚኣ፣ ጠይብ፣ ኣይግበረላን እያ ተዓሚኻ እንኮላ። ሕጂ ክልተ እንታይ ዝበሃል ኣለካ ማለት እዩ። ኣብታ ሰበብ ናይታ ሕማም፣ ጠይብ፣ ዘምፀአት ኢኻ ንስኻ ትገብር እምበሪ ኣብቲ ዝረኣየሉ ዘሎ ምልክታት ናይዛ ሕማም እዚ ኣይኮንካ ንስኻ ሕጃማ ትገብር ማለት እዩ። እዚኣ እታ ካልኣይቲ ነጥቢ። እታ ድሕሪኣ ትመፅእ ድማ ዝኾነት ቅልፅም ንበሎ ናይ እግሪ ድዩ ንሓንሳብ ናይ ሕቆ፣ ንሓደ ሰብ ስብሓንላህ ተጨቢጣቶ ኣላ። እንታይ እዩ ዝበሃል? ሽራንክ ኮይና እቲ እንታይ እዩ ዝበሃል? ያኒ እቲ እስኪ ኣቡ ሓኒፋ ምናልባት ሓፍትና ኣላ፣ ደዊላ ኣላ እሞ ፅናሕ ሓንሳብ፣ ዝሓለፈ ግዜ፣ ዘምዘም ምሳይ ኣለኺ? ኦኬ፣ ፅናሕ ሓንሳብ እሞኒ። ጠይብ፣ ትሰምዓ ኣለኻ? እስኪ ትዛረቢ። ትሰምዒ ኣለኺ ዘምዘም? ኣነ እወ ይሰምዕ ኣለኹ። ሕራይ፣ ሕራይ። ኣቡ ሓኒፋ ትሰምዓ ኣለኻ ዶ ፅቡቕ? እወ፣ እሰምዓ ኣለኹ። እወ፣ ሕተትዮ። እወ፣ ክሓትት ኣነ ደኣ ኩላታ ልብል ኣሎ፣ እቲ ሓማም ሳባይ እኒኣ ስቲል፣ ያኒ 5 ዓመተይ ገይረ ቁርኣን ካብ ለቕረእኹ። ቅድሚኡ ስቃይ ብጣዕሚ እዩ ነይሩኒ፣ ብጣዕሚ ይሳቀ እየ ነይረ። እዚ ግን ኩሉ ነብሰይ ይንቀሳቀስ ኣብ ውሽጢ ኮይኑ፣ በቃ ልቆፃፀረኒ ሓይሊ ኣሎ ውሽጢ። እና ብጣዕሚ ከፊኡኒ ዘሎ ኣብቲ ርእሰይ፣ ክሳደይ፣ በቃ ኩሉ ክሰምዕ፣ ከስተውዕል፣ ፅቡቅ ገይረ ከረድእ ኣይኽእል። ብጣዕሚ ተሳቅየ። ኩሉ እቲ ረቢ ዝፈጠረለይ ክጥቀመሉ ዝኽእልስ በቃ ዳርጋ ተትሂዘ፣ ተዓጊተ። ክንደይ ኣለኪ ከምዚ ካብ ትኾኒ ዘምዘም? ክንደይ ዓመት ጌርኪ? ክንደይ ኣለኪ? ክንደይ ዓመት ኣለኪ ካብዚ? 5 ዓመት ኢላ። ኣይ፣ ካብ ቁርኣን ካብ ለቕረእኹ ያው ስቲል 5 ዓመት ገይረ ማለት እዩ። ግን ኣብ ሰሓር ሰሓር ላኸድኩስ ኣጋጣሚ በቃ ላተወሰኸለ ይመስልኒ። ስሕር ካብቲ ሰሓርና ካብ ስድራ እዩ፣ ካብ ብቆልዓ እዩ። ኣቡ ሓኒፋ ትሓታ ነገር ኣሎ? ዳርጋ 3 ዓመት ሓደ። ኣብ ዓዲ እንግሊዝ ኢኺ ዘለኺ? ኣቡ ሓኒፋ ምሳኺ እዩ ዘሎ ኣብኡ? እወ። እሞ ኣይፈተንክን ክትከድዮ? እወ፣ ኖ። ክትከዲ ናብኡ ከይድኪ ነይርኪ? ለምን? ኣቡ ሓኒፋ። ላ፣ ኣነ ልኡ ደኣ መጀመርያ ኣላሁ ኣዕለም እሱ ይኹን ሕጂ ኣብ ለንደን ኣሎ ሓደ። እወ፣ ላይፍ እንዲኺ ዘለኺ ሕጂ ይዛረበኪ እዩ ዘሎ። እሺ፣ ኣነ ናይ እኳ ይሰምዕ ኣለኹ። ናይ ኸዓ ይሰምዕ ኣለኹ። ኦኬ፣ ኣይትሰምዕን ኣለኺ? ኦኬ፣ ኣይትዛረብኩን፣ ኣይትዛረብኩን እኮ። ኣይስማዕለይ ናይ እወ፣ ንዓ እምበር ኣይስማዕ፣ ናተይ ይስማዓ ዘሎ። ኤኒወይ፣ ደሓን ስምዕዮ ኢኺ በቲ ናይ ሬድዮ፣ እዚ ናይ ትከታተልዮ ዘለኺ ብኡ ስምዕዮ። ክትሓትዮ ትደልዩ እሞ ሕተትዮ፣ ደሓር ወሪድኪ ኣብኡ ትሰምዕዮ። ክምልሰልኪ እዩ። ኦኬ። ኣይ፣ በቃ ኣነ ኩሉ ስቲል ኣለኹ፣ ኣብቲ ስቃይ እየ ዘለኹ፣ 5 ዓመተይ ገይረ። ኦኬ፣ ሕራይ፣ ሕራይ። ኩላ እታ ድብላ ዘሎ እዚኣ ምልክት ኩላ ስቲል ኣብ ህይወተይ የላ። በቃ ማራ ትትሒዘ ኩሉ እቲ ወላ እዝነይ ከስተውዕሎ ይኽእል፣ ወላ ከረድኦ ይኽእል፣ ወላ ኣድል፣ በቃ ህይወት ኩላ እታ ናይ ሕጃማ ፈቲንኪ ነርኪ? ሕጃማ ፈቲንኪ? ሕጃማ ከይደ ነይረ፣ ያ፣ እንደ ግዜ እስካብ ሓሙሽተ ግዜ፣ ሽዱሽተ ግዜ ገይረ። እዋ። እና ደም ገለ ስለ ልውሕደኒ ከዓ የቋርፅ፣ ኣይገብሪ። ደም የብልኺ ስለ ልብሉኒ ኣብ ዶክተር ኣዋ። ዳሕራይ የቋርጾ። ግን ብጣዕሚ ክኸተለኹ ብጣዕሚ ይልሙቸኒ። ለውጢ ኣለዎ ብጣዕሚ። ለውጢ ኣለዎ። ምስ ገበርኪ ማሕጎማ ስኒ ለውጢ ትረኽቢ ኢኺ። ብጣዕሚ ፍኹስ ይለኒ። ይደሊ እየ ግን ሓደ ክገብር ለይኽእል እዩ ኩሉ ግዜ። ንምንታይ ይሕዘኒ? በቃ መድሓኒተ ስለ ዝኾነ እዋ። ይሕዘኒ። እዋ። ብኻልኣይ ከዓ ኣብ ሕክምና ክኸተለኹ ደም ክወዲእ ገለ የለይ ይብሉኒ፣ ቫይታሚን የለይ፣ ደም የብልኺ ይብሉኒ፣ መድሓኒት ኣለኒ። ኦኬ። ብጣዕሚ ለውጢ ኣለዎ። ሓራይ ሓራይ፣ እንሻላ ስምዒ ኢኺ ወሪድኪ፣ ክዛረበኪ እዩ። እዚኣ ትተነስፋ ኢና። ኦኬ። ጠይብ፣ ኣቡ ሓኒፋ ሰሚዕካ ነርካ? እዋ። 5 ዓመት ገይረ ኢላ እሞ ምናልባት ምሳኻትኩም ስለ ዘላ፣ ኣብ ዓዲ እንግሊዝ እያ ዘላ። ደሓን ናቶ ኣድራሻ ዋላ ክበካ እንሻላ። እንሻላ ብኢዝኒላህ። ጠብዓ ማሕጎማ ሓታ ንውሕዲ ደም ገለመታት ዘለዎም እኮ፣ ኣብ መን እያ ተብል ምስለካ? እቲ ሒጃማ ዝገብር ሰብ ምኮር ተመክሮ ዘለዎ ሰብ እንድሕር ኮይኑ እዋ። ጠብዓ ነተን ኣብ ደቂ ኣንስትዮ ናብ ደቂ ኣንስትዮ ኢና ንሕና ነብለን ማለት እዩ፣ ንደፋፍዐን። ተመክሮ ዘለዋ፣ ጠይብ፣ ፍልጠት ዘለዋ ጓል ኣንስተይቲ እንድሕር ኮይና እታ ሒጃማ ትገብር፣ ክጠቕማ እዩ። ትፈልጥ እያ እታ ሰበይቲ ከመይ ጌርካ ከም ዝብል እቲ ላምባ ንሕና ክንጭድሖ ገለመታት እንከለና፣ ጠይብ፣ ናበይ ገፂ እዩ፣ ከመይ ጌርካ ኢኻ ንስኻ ማዕረ ክንዲ ምንታይ እቲ እንታይ ዝበሃል እቲ ላምባ ንውሽጢ ዝኣቱ ገለ፣ እዚኣ ፅቡቅ ጌራ ትፈልጥ ዝኾነት ሰበይቲ እንድሕር ኮይና ኣይጎድኦን እዩ ብፍፁም። ከምቲ ዝበልናዮ ቅድም ኣቢልና ኣደምሶን፣ ካብቲ ሲስተም ኣይኮንካ ንስኻ ትወስድ። ጠይብ፣ እቲ ተዓቢጡ ዘሎን እቲ እንታይ ዝበሃል ኣብቲ ትሕቲ ቆርበት ዘሎን ኢና ንሕና ነውፅኦ ዘለና። ፈንሳ እንታይ ዝበሃል ኣይክጎድኣን እዩ ብፍፁም። ሽኮርያ ዘለዎም ይኾኑ ዋላ እንታይ ዝበሃል ይኾኑ፣ ያኒ እቲ ውሕዲ ደም ገለመታት ዘለዎም ኣይጎድኦምን ኢንሻላ ተዓላ እቲ ሒጃማ። ተዘይጠቒሞም ሲ ኣይጎድኦምን እዩ ብፍፁም ኢንሻላ ብኢዝኒላህ ዓዘ ወጀል። ፅቡቅ ፅቡቅ። ኣብዛ ሕጂ እዚኣ ሓንቲ ካብተን ጌጋታት ንሕና እንታይ ዝበሃል ምጠቐስክዋ ነይረ እዚኣ፣ ግን እሳ ካብ ጠቐሰታ ኢለ እየ። ክንደይ ሰባት ይብሉኻ፣ ላ፣ ዋሕዲ ደም ኣለካ፣ ንስኻ ኣይጠቕመካን እዩ። ሒጃማ እዚኣ ጌጋ እያ። ኣብ ደቂ ኣንስትዮ እውን፣ ኣብ ደቂ ኣንስትዮ ምናልባት ደቂ ኣንስትዮ ሓደ ሰማዕክዎ ኣሎ፣ ምናልባት ኣይድልየኒ ደቂ ኣንስትዮ በቲ ናይ ፔሬድ እንታይ ሽሙ እቲ ደም ስለ ዝኸይድ ሲ ደቂ ኣንስትዮ ሕጃማ ተደይገበራ እውን ብኡ ስለ ዝኸይድ ፀገም የብሉን ዝብል ኣረኣእያ። ምስኡ ዓላቃ ኣለዎ፣ ርክብ ኣለዎ? ኣበደን፣ ኣበደን። እቲ ናይ ፒሪየድ፣ ከምቲ ትፈልጦ እቲ ናይ እንታይ ዝበሃል ናይ ሪሳይክል፣ እቲ ናይ ወርሓዊ፣ ጠይብ፣ ረቢ ልዓለሚን ስብሓነ ወተዓላ ነታ ጓል ኣንስተይቲ ክጠቕማ ማለት እዩ። እንታይ ዝበሃል ኣብቲ ናይ ጥንሲ ናይ ገለ። ሕጂ እተን እንቋቑሖ ዝነበራ ንሶም ንወርሒ ዝኾና ኣለዎን ማለት እዩ ዕድል ንሳተን እንታይ ዝበሃል ከብላ ማለት እዩ። እንድሕር ደኣ በዓልቲ ሓዳር ገለ እንድሕር ኮይና ሲ፣ ጠይብ፣ ርክብ ኣለዋን እዋን እዩ። ምእንታን እንታይ ዝበሃል ክኾን ማለት እዩ። ሓደ ክፋል ናይቲ ቆልዓ ኮይኑስ ንጥንሲ እሳተን ወርሒ እዩ ዘለወን እንታይ ዝበሃል ጥቕሚ ናተን። ጠይብ፣ ድሕሪ ወርሒ ኻላስ ክወፃ ኣለወን ካብቲ ኣካል ወኢላ ኣብ ጉድኣት ይቕየራ ማለት እዩ። ሕጂ ረቢ ልዓለሚን ስብሓነ ወተዓላ መፅረዪ ገይርዎ ማለት እዩ። ከምዚ ፍላሽ ማለት እዩ። ንሳ ሕጂ እንታይ ዝበሃል ተብሎ ማይ ተብሎ ሕጂ ብደም እንታይ ዝበሃል እታ ማሕፀን ትፀሪ ማለት እዩ። ሕጂ እዚ ወላ ሓንቲ ምስቲ እንታይ ዝበሃል የብሉን። ምስቲ ናይ ሕጃማ ገለ ነዛርቦ ዘለና ወላ ሓንቲ ዘእቱ ነገር የብሉን። ፈገሊኦም እንድሕር ደኣ ብጌጋ እዚ እኮ እኹል እዩ። ሰው እኮ እቲ ጎዳኢ ዝኾነ ዓይነት ደም ኣለክ እንድሕር ኮይኑ ዶ ወፅእ ከሎ እዩ ገለመታት ክብልዋ እንከሎ ዝላ ከምኡ ኣይኮነን። ልክዕ ሓደ ሰብ እንድሕር ደኣ ኢዱ ተቢሉ፣ ያኒ ተጨንዲሑ ወይ ገለ እንድሕር ደኣ ደም ፈሲሱ ኣብዛ እዋን እዚኣ ወይ ድማ ተፈጊኡ እንድሕር ደኣ ደም ፈሲሱ፣ ኻላስ፣ ኣልሓምዱሊላህ፣ ካብ ማሕጎማ እምበኣር ድሒንካ ሕጂ ገለመታት ኣይንብሎን ኢና። ለኣኑ እዚ ዝኣመሰለ ደም ዝወፅእ ዘሎን እቲ ንሕና ክነውፅኦ ደሊና ዘለና ብሕጃማ ተፈላለየ ስለ ዝኾነ ማለት እዩ። እቲ ናይ ሕጃማ ፈውሲ እዩ። ጠይብ፣ እናቱ ኣገባብ ገለ ኣለዎ። በቲ ኣገባብ እንሻላ ተዓላ እዚ ነገር እዚ ከብል ኣሎ ማለት እዩ። ኩሉ ነናቱ ኣለዎ ማለት እዩ። ርክብ የብሉን። ጠይብ፣ ምናልባት ካልእ ካብቲ ጌጋታት ዝግበር ኣብቲ ናይ፣ ምናልባት ኣነ ሓደ ሓደ ስእሊ ዝረኣኽዎ ኣሎ። እተን ከበብቲ ከበብቲ ምስ ወድኡ ማለት እተን ዕልባ ዝወድቀአን ምስ ወፀ ስኒ ከም ቁስልታት ዝኸውን ተኣሽሙ ኣሎ። ምናልባት እዚኦም ኣብ ሽኮራዊ ሽኮር ስለ ዝነበሮም ድዩ ወይሲ ፎቶሾፕ ድዩ? ምናልባት ኣነ ኣይፈለጥኩን። ከመይ ወይ ገጅፍ ገይሮም ዝቆርፅዎ ኣለዉ ገሊኦም። ኣግጅፍ ኣቢሎም ዝጭንድሕዎ ማለት እዩ። እወ። እወ፣ ሃል ትኽክል ከምዚ ገይሮም? እወ። ቅድም ቀዳድም፣ ጠብዓን ክልተ ኣለና፣ ክልተ ኣገባብ ኢና ንሕና ንጥቀም ማለት እዩ። ሓንቲ ላ ከም መርፍእ። እወ። መርፍእ እያ፣ ጥውቕ፣ ጥውቕ፣ ጥውቕ ተብሎ ማለት እዩ ነቲ ሰብ። እዚኣቶም ድማ ዝያዳ እቶም ሽኮርያ ዘለዎም ወይ ኣብ ዕድመ ድፍእ ዘበሉ ገርምታት ምሕ ኮይኑ እሳ ትሓይሽ ካብታ ናይ ላማ። እወ። ሕጂ ላማ ምስ መን ኢኻ፣ ምስ ምንታይ ኢኻ ትኸይድ ማለት እዩ? ምስቲ ቆርበት ናይቲ ወዲ ሰብ። ሕጂ ትኽ ዝበለ እንድሕር ኮይኑ እቲ ኣሰራርዓ ናይቲ ቆርበት ናቱ፣ እወ። ጠይብ ንጎኒ ትኸይድን ኢኻ። ጎኒ እንድሕር ኬድካ እዚ እንታይ ክኸውን ኣሎ ማለት እዩ? ሕጂ እቲ እንታይ እዩ ዝበሃል? ቀልጢፉ ኣይሓውይን። ተቆራርጾ ኣለኻ ማለት። እወ፣ ማርካ ገድፍ ኣብቲ እንታይ እዩ ዝበሃል ማለት እዩ? እቲ ቆርበት ላእኑ ቆሪፅካዮ ንስኻ ነቲ ቆርበት ምስኡ ይከድካን። እወ። ጠይብ፣ ንከምዚ እንድሕር ቆሪፅካዮ ንሱ ኩላገብ ሓደ ኣይኮነን። ንስኻ እንድሕር ደኣ እንታይ ዝበሃል ካብ ላዕሊ ንታሕቲ እንድሕር ደኣ ቆሪፅካዮ ነዚ ቆርበት እዚ። ሕጂ ክመሃር ኣለዎ እቲ እንታይ ዝበሃል። እዚአን ካብቲ ቀንዲ፣ ቀንዲ፣ ቀንዲ ቀዳሞት እንታይ ዝበሃል ዝመሃሮ ነቲ ሕጃማ ዝመሃር ዘሎ ሰብ እዚኣተን እዩ። እቲ ናይ ቴክኒካል እንታይ ዝበሃል። ሕጂ ኣብቲ ናይ ስኩል ኦፍ ሜዲሲን ወላ ሕጂ እቶም ሓካይም ኣብ ስኳላ ክመሃሩ ከሎ ኣብቲ ናይ ዩኒቨርሲቲ ቀዳመይቲ ሕጊ ዝመሃርዋ እንታይ እያ? ጠይብ፣ ንስኻ ኮብዚ ኣሲኻ ክትመሃር እንከለኻ ነታ ነፍስኻ ሓንቲ መዓልቲ ክትሕክማ ወይ ድማ ነታ ነፍስኻ ጠይብ እንታይ እዩ ሕማማ ክትፈልጣ ኣይኮንካን። ነታ ነፍስኻ ሲ ዶክተር ክትኮን ኣይትኽእልን ኢኻ። ዶክተር ክኾኑ ዝግብኦ። ሕጂ ዶክተር ነፍሲ ይሕክም እዩ። ነፍሲ ይሕክም እዩ ናብ ዶክተር ክኸይድ ኣለዎ። ዋላ ዝለዓለ ዶክተር ይኹን ዝያዳ ተመክሮ ዘለዎ ዶክተር ኣለዎ ናብኡ ዝኸዱ ማለት እዩ። ሕጂ እቲ ናይ ሕጃማ ድማ እታ ቀዳመይቲ ከመይ ጌርካ ኢኻ ነዚ ዝበሃል ተብሎ ማለት እዩ። ትጭንቆ ነቲ ኢንሻላ። ጠይብ፣ ባረከላ ፊክ። ምናልባት ኣይወዳእናን ኣለና። ዝመጽእ ዘሎ ግዜ እውን ኢንሻኣላ። እወ፣ ከምኡ የርክበና እንዲ ዘሎ እቲ ወቕቲ። ኣይተረኸብናዮን ከማን። ኢንሻኣላ፣ በረካ ኣግበረልና ኣብቲ ግዜ። ብኢዝኒላህ፣ ያኒ፣ ዝመጽእ ዘሎ ግዜ እውን ክንቅጽላ ኢና። ብፍላይ እተን ናይ 17፣ 19፣ 21 ዝበልናየን ምስ እናታ ሒዝካ ኸዓ ናይ 13፣ 14፣ 15 ኣይመል በይት ዝበሃላ ጥቕሚ ናታተን እውን ምስቲ ማሕጎማ ዘለዎም ጉዳይ ክንዛረበለን ኢና ዝመጽእ ዘሎ ግዜ ኢንሻኣላ። ምናልባት ናይ ዘምዘም ጉዳይ ከዓ ክበካ እየ ክትራኸቡ ማለት እዩ። ባረከላ ፊክ። ካልኦት እውን ዝኾነ ዓይነት ሕቶ ወይ ርእይቶ ዘለኩም ብዋትስኣፕ ጌርኩም በቲ ቁፅሪ ስልኪ ስደዱልና ኢኹም። ገሊኦም ስልኪ ቁፅሪ ኣብ ዝፀሓፉልና ኣብሉ ኣለዉ እሞ ሓደ ዝመፅእ ዘሎ ግዜ ምናልባት ኣብቲ ሻሻ ክትፅሕፋ እንድሕር ፈቃደኛ ኮንካ ማለት እዩ። ኢንሻላ ካልእ ቁፅሪ ፍልይ ኣቢልና እንታይ ዝበሃልና? እዎ፣ እሞ ስደደለይ ቁፅሪ። እዎ፣ እንድሕር ሰይድካለይ ኣብኣ ክንገብራ ኩሉ ሰብ ንዓኣ ወሲዱ ካብኣ ወሲዱ ጥቀም ማለት እዩ። ባረከላ ፊክ። ሽኩረን፣ ጀዛከላ ኸይረን። ብጣዕሚ እንዳመስገና ንኣቡ ሓኒፋ ወከምኡ እውን ነቶም ኣብ ዘለዉ ኩላትኩም ነዚ ትከታተሉ ዘለኹም ኢንሻኣላ ኩሉ እቲ ዝብለና ዘሎ ሸኽና ንዓኻትኩም ተመሊሱ ክጠቕመኩም ካብኡ ዓብዪ ትምህርቲ ክንወስድን እንዳተመነኹ ዝመፅእ ዘሎ ግዜ ክሳብ ንራኸብ ዝመፅእ ዘሎ ሰሙን በዚ ሰናበተኩም። ኣሰላሙ ዓለይኩም ወረሕመቱላሂ ወበረካቱ።